أوريت زفترت معرف شوعت قطري حده እግዚአብሔር ድማ ንኖህ በሎ ኣብዛ ወለዶ እዚኣ ኣብ ቅድመይ ጸዲቅ ካርኪበካ እሞ ምስ ብዘላ ቤትካ ናብ መርከብ እቶ ድሕሪ 7 መዓልቲ ኣነ ኣብ ምድሪ 40 መዓልትን 40 ለይትን ከዝንብ እየ ነቲ ዝገበርክዎ ኩሉ ህያው ድማ ካብ ዝባን ምድሪ ክድምስሶ እየ እሞ ካብ ኩሉ ንጹህ እንስሳ 7 ተባዕታይን ኣንስተይትን ካብ ኩሉ ዘይንጹህ እንስሳ ከዓ ከክልተ ተባዕታይን ኣንስተይትን ካብ ዕዋፍ ሰማይ ድማ ምእንቲ ኣብ ልዕሊ ኩላ ምድሪ ዘርኢ ክኾና ህይወት ክተርፋ 7 ተባዕታይን ኣንስተይትን ምሳኻ ውሰድ ኖህ ድማ ከምቲ እግዚአብሔር ዝኣዘዞ ኩሉ ገበረ ቁጽሪ 6 ኖህ ድማ እቲ ማይ ኣይሂ ኣብ ምድሪ ክኸውን ከሎ ወዲ 600 ዓመት ኮይኑ ነበረ ኖህን ደቁን ሰበይቱን ኣንስቲ ደቁን ከዓ ንሱ ብዛዕባ ማይ ኣይሂ ናብ መርከብ ኣተው ካብ ንጹህ እንስሳን ካብ ዘይንጹህ እንስሳን ካብ ዕዋፍን ኣብ ምድሪ ለመም ካብ ዝብል ኩሉን ከምቲ ኣምላኽ ንኖህ ዝኣዘዞ ክልተ ተባዕታይን ኣንስተይትን ናብ ኖህ ናብ መርከብ ኣተው ኮነ ከዓ ድሕሪትን 7 መዓልቲ ማይ ኣይሂ ኣብ ምድሪ ኮነ ቁጽሪ 11 ኣብ መበል 600 ዓመቱ ንዕድመ ኖህ ኣብ ተኸለይቲ ወርሒ ካብታ ወርሒ ድማ ኣብ መበል 17 መዓልቲ በታ መዓልቲ እቲኣ ናይቲ ዓበይቲ መዓሙቕ ዓይኒ ማያት ተቐደ መሳኹቲ ሰማይ ድማ ተኸፍተ 40 መዓልትን 40 ለይትን ከዓ ኣብ ምድሪ ዘነመ በታ መዓልቲ እቲኣ ድማ ኖህን ደቂ ኖህ ከዓ ሴምን ካምን ያፌትን ሰበይቲ ኖህን ሰለስቲአን ኣንስቲ ደቁ ድማ ምስኦም ናብ መርከብ ኣተው ንሳቶምን ኩሉ ኣራዊት በብዓይነቱን ኩሉ እንስሳ በብዓይነቱን ኣብ ምድሪ ለመም ዝብል ኩሉ ለመምታ በብዓይነቱን ኩሉ ኣዕዋፍ በብዓይነተን ኩለን ጨራሩን ክንፍ ዘሎ ኩሉ ድማ ናብ መርከብ ኣተው ያው ትንፋስ ካብ ዘሎ ኩሉ ስጋ ከክልተ ናብ ኖህ ናብ መርከብ ኣተው እቶም ዝኣተው ድማ ከምቲ ኣምላኽ ዝኣዘዞ ካብ ኩሉ ስጋ ተባዕታይን ኣንስታይን ኣተው እግዚአብሔር ከዓ ብድሕሪኡ ዓጸው ቁጽሪ 17 ማይ ኣይሂ ድማ 40 መዓልቲ ኣብ ምድሪ ዘነመ እቲ ማይ ከዓ በዝሐ ነታ መርከብ ድማ ኣልዓላ ካብ ምድሪ ከዓ ንላዕሊ ክበለት እቲ ማይ ድማ በርትዐ ኣብ ምድሪ ከዓ ኣዝዩ በዝሐ እታ መርከብ ድማ ኣብ ልዕሊ ማይ ተጽበህልል ነበረት እቲ ማይ ኣብ ልዕሊ ምድሪ ኣዝዩ እናበርትዐ ኸደ ኣብ ትሕቲ ብዘሎ ሰማይ ዝነበረ ኩሉ ነዋሕቲ ኣኽራን ከዓ ተጎልበበ እቲ ማይ 15 እመት ንላዕሊ ደየበ እቲ ኣኽራን ከዓ ተጎልበበ ሽዑ ኣብ ምድሪ ዝዋሳወስ ስጋ ዘበለ ኩሉ ዓዋፍን እንስሳን ኣራዊትን ኣብ ምድሪ ለመም ዝብሉ ኩሉ ለመምታን ኩሉ ሰብን ሞተ ኣብ ንቁጽ ምድሪ ዝነበረ ኩሉ ኣብ ፍንጩ ትንፋስ ያው መንፈስ ዝነበረ ሞተ ኣብ ልዕሊ ምድሪ ዝነበረ ኩሉ ህያው ጠፍአ ካብ ሰብ ክሳዕ እንስሳን ለመምታን ዓዋፍ ሰማይን ካብ ምድሪ ጠፍኡ ኖህ ጥራይ ምስቶም ምስኡ ኣብ መርከብ ዝነበሩ ተረፈ እቲ ማይ ድማ ክሳዕ 150 መዓልቲ ኣብ ምድሪ በርትዐ